ገንዘብ ተዋፂኡ ዘሎ 20% ይቆርፅ እዩ ሳሚ ሓወይ። ነተን 20% ኣቢሎም ኣይተዛረቡ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ዝናነይና ደስ ዝባሉ ቪዲዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታትና ዘለዉ ክወስደኩም። ገዱ ተዃሸም ተዓፀው ዶ ይሓይሽ ይኸውን? ኣይኸደን፣ ትግርኛ እኮ እዩ ዘይኸደለይ። ፍለርት ግበር ብዝኾነ ኮይኑ ፍለርት ምግባር ከኣል ማለት እዩ። ከመይ ጌርካ ፍለርት ትገብር? እሺ ፅብቕተይ፣ እሺ መዓረይ፣ ወይ ደስ ክትብሊ፣ ወይ ዓይንኺ ደስ ክብል፣ ጨጉርኺ ከዓ ደስ ክብል። ድማ ናይ ከንፈር ቻፕስቲክ ከንፈርኩም እሱ እኮ ኢና ዝበልና። ኖርማል ነገር እዩ። ወድሲ ብዛዕባ ፀጉሪ ዓይኒ ገለ ክዛረብ፣ ብዛዕባ ከንፈር ክዛረብስ ኖርማል እዩ። እቲ ፀጉሪ ግን ኣይናታን። ናይ ፈረስ ፀጉሪ ክተድንቕ ሓዲርካ፣ ንፅባሒቱ ተቐንጢጣ ከላ ምስ ረኸብካያ እንታይ ኢኻ ክትብል? ሁማን ሄር ክደስ ክብል ተይልካ ከዓ ካልእ ፀርፊ እዩ ዝመስል። ብዛዕባ ሕብርታት ገለመለ ዝመንደቕ ዝልጠፍ፣ ብዛዕባ ቻፕስቲክ ክትዛረብ ኣምሲኻሲ ኣበይ ርኢኻዮ ኸ እቲ ትኽክለኛ ከንፈራ ብሕብሪ ተለኻኺ ተሸፊኑ ዘሎ? ሕጂ ዝታት ዘይንኽእል እቶም ሮማንቲክ ትበሃሉ ከምኡ ዲኹም ክትብሉ ተውዕሉ ገለ? ከንፈርኪ ዶ ርእስኺ ገለ እንታይ ማለት እዩ? እንታይ ኢኹም ትብሉና ዘለኹም? ብጣዕሚ እዩ ደስ ዝብል። ሰኣመኒ ሰኣመኒ እዩ ዝብል። ገለ በላ ደፋር ኮይንካ ከምኡ ክትብላ ከለኻ፣ ኦ ማይ ጋድ፣ እውይ፣ ኣታ ኣይተሕፍረና፣ ብኣዊ ክትደፍር ኢኻ፣ እው፣ ገለ ትብለካ። ወዲ ተባዕታይ 300፣ 200 ሜትሮ ንታሕቲ ኩዒቱ ነዳዲ ዘውፅእ ፍጥረት እዩ። ከምዚ ኢልካ ጠሚትካ ክትድይቦ ዘይትኽእል ፐላሶ ዝሃንፅ ፍጥረት እዩ። ምስ ኣንበሳ ፊት ንፊት ገጢሙ ኣንበሳ ቀቲሉ ዝምለስ ፍጥረት እዩ። ታንክታት ኩሉ ኣብ ዓለም ዘሎ ክምህዝ ዝኽእል ፍጥረት እዩ ወዲ ተባዕታይ። እንታይ እዩ ንጓል ዓይንኺ ገለ ምባል ገለ ድፍረት ዘድልዮ? ከምኡ ድዩ ዝስምዐን? ማለት ከምኡ ኢልካ ምግላፅ ንሓንቲ ጓል ኣምፃ ኣቢልካ ኮፍ ኣቢልካስ ብዛዕባ ዓይኒ ፀጉሪ ገለ ምዝራብ እንታይ እዩ ድፍረት ዝሓትት? ሕጂ ከምኡ ስለ ዝበልካዮም በቃ እስኻ ደፋር ኢኻ ገለ ከምኡ ይሓስባ ማለት ድዩ? ደፊርካ ገለስ ዋላ ስቕ ኢልካ ክትዋሳእ ኢልካ ከምቲ ዝሰን ዝብልኦ ገለ በቃ ፅብቕተይ ከንፈርኪ ዶ ገለ መለ ገለ ክትብል ውዒልካ ገለስ ዋእ ደፋር እንድዩ ከምኡ ዲኻ ትበሃል? ብኸምዚ ድዩ መግለፂ ኮይኑ ናይ ድፍረት? እግዚኣብሔር ኣምላክ ካብዘን ሄዋናት ንዓኺ ዝሃበኒ ካብ ልቢ እየ ዘመስግን። ውሽጠይ እኮ ብሓጎስ መሊእካዮ። ከማኻ ዓይነት በዓል ሓዳር ረኺበ ውሽጠይ ሓጎስ መሊኡ። ንዘለኣለም ኣለም ጽባሕ ድሕሪ ጽባሕ ንሓዋሩ ዋላ ንዘለኣለም ምሳኺ ክነብር እየ ዝደሊ። ሓንሳብ ሓንሳብሲ ይጠራጠር እኮ እየ። እምበር ዶ ሰብ ይኹን መልኣኽ ደኣ ከይትኸውን ሲራከ? ወሪድኒ ጥቓ መልኣኽ ከማን ኣይቀርብን። ፍርቅኺ ከማን ደይመጽእ ንዓኺ። ትፈልጥ እዘን ኩለን ደቂ ሄዋን ከማኻ በዓል ቤት ተመንየ። እንታይ ኮይነ? በቃ። ንስኺ እኮ ኢኺ ከምዚ ክኸውን ጌርክኒ። እቲ ሞገስ ናትኪ እዩ። ወይ ወደይ፣ ነብስኻ ደኣ ካብ ፈጣሪ ጸጋ ዝተዓደለካ ሰብ ኮንካ እምበር። ኣሎ ዒኺ ተዌ ነጀ ጎዲ ሸቲትክን እንዲኺ ሓሊመኪ እኮ ሓሊመኪ እማ ትለይለይ ሸገ። እኸነ እንዲኺ ናይ ሎሚ መዓልቲ ድራረይ። ሰይ፣ ሰይ፣ ሰይ። ከመይ ዝገብረኪ? ከመይ ገብረኪ? ስቕ ኢሉ ሙቐት ሙቐት እንድዩ ዘብለኒ። ኣብቲ ኣጋ ወጋሕታ ከዓ ንፋስ ፈሽ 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 ይብለኒ። ኣብ ወጋሕታ ፈሽ ፈሽ ይብለኪ? እወ። መሰረቱ እንታይ እዩ? ካብ መጀመርትኡስ እንታይ እዩ? ብኸመይ ጀሚርኪ? ፈሽ ፈሽ። ነዊሕ ግዜ ኢና ምስ ሰብኣይ ተፈላሊና። ዝፈትወን ተዝምርሓን ዳንዳ ከመይ ገብረኪ? ካብኡስ ግደፎ። ካብዚ ብርከይ ንታሕቲ ክትምትምትምትምትም እዩ ዘብለኒ። ክገልጸልኩም ኣይክእልን እየ። ንሳ ክበኪ። ሰለፍኪ ከመይ ገብረኪ? ኣብቲ ለይቲ ምዳና ቅርጥምጥምጥምጥምጥም፣ ቅርጥምጥምጥምጥምጥም ዘብለኒ ክነግረኩም ኣይክእልን እየ። ንሳ ክበኪ። እዝንኺ ከመይ ገብረኪ? እዝነይ ግደፎ። በዚ ክልተ እዛነይ ሙቐት እንድዩ ዝስሕበኒ፣ ሽው ሽው ገው እዩ ዝብለኒ። እዚ ሕፍስ ዝበለ ድምፂ ኣይሰምዖን እየ። ረጒድ ድምፂ ይሰምዖ ዲኻ? ኣይሰምዖን። እሳ ክበኪ። ኣዒንትኺ ከናፍርኪ ከመይ ገብረኪ? እዚ ቅርኒት ዓይኒ ገብ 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 ፈር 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 ይብለኒ። ክሪኦ ኣይክእልን፣ ክርኢ ኣይክእልን፣ ጽንት እዩ ዝብለኒ ዝምድረ ሰማይ። ንሳ ክበኪ። ውይ ሎመዓልቲ ሰለፍኪ ከመይ ድገብረኪ? ካብዚ መዓንጣይ ንታሕቲ ቅርጥምጥምጥም እናበለ ከም ዝቕርጥማ ነገር ቁሪ እንዳገበረ ኣቢሉ ጨቢጡ ዝሕዘኒ። ናይ ኤውሮጳ በረድ ተቐይሩ። ተቐይሩ። ንሳ ንሳ ክበኪ። መድሃኒት ደኣ። ክበኪ። ንሳ ክበኪ። ልብኺ ከመይ ገብረኪ? ናይ መጨረሽታ። እዚ ጥባተይ ምዳና ተረው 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 እንዲ ዝብለኒ ክነግረኩም ኣይክእልን እየ ብቓንዛ ዝሓድሮ በቃ። ተረው ኣቢልኪ ከተብልኒ ከመይ ይገብረኪ? ኣብ ልብኺ ረደኒ። ይብለኒ በቃ። ንሳ ክበኪ። ሰዓብኒ። መድሃኒትኪ ምሳይ ኣሎ። ንሳ ክበኪ። ኣይዋ ንዕስኪ ጽግዕ በልኒ። ንሳ ድያ? ኣብ ህይወትክን ዝበደለክን ሰብ ከምቲ ንሶም በዲሎምክን ዝነበርክንኦ ነገር ኣይትኹና። ከምቲ ንስኽን ንሶም ገዲፎምክን ዝነበሩ ለቨል ኣብኡ ኣይትጽንሓ። ኩሉ ግዜ እንታይ ክትገብራ ኣለክን መሲልክን? ንሰብ ዝበደለካ እንድሕር ሕርር ከተብል ደሊኻ ህይወትካ ቀይርካ ከተርእዮ ኣለካ። ኣብታ ንሶም ዝገደፉኻ ክትጸንሖም የብልካን ብፍጹም ተኣምር። ኣብታ ንሶም ዝገደፉኻ ክትረአ የብልካን። እንታይ ደኣ ለበለ ኣብ ጸብልል ካብኦም ንላዕሊ ሻይኒ ብራይት ኮንካ ክትረአ ኣለካ። ጥራሕ ኮንካ ክትረአ ኣይኮንኩን ከኣ ጥራሕ ንምርኣይ ዘይኮነ፣ ጥራሕ በቃ ፌክ ረኣይለይ ጥራሕ ዘይኮነ፣ ናይ ብሓቂ ማለት እዩ። ናይ ብሓቂ ህይወትክን ለበል ኣብ ክትገብራ ኣለክን። እዚ ኸኣ ንሰብ እንታይ ይገብሮ? ሕርር ክንትር እዩ ዘብሎ ማለት እዩ። ምኽንያቱ እቶም ሰባት በዲሎምኽን ዝኸዱ ኩሉ ግዜ ተጨማሊቕክን በቲ ናቶም በደል እንዳበኸኽን እንዳነባዕኽን ኡይ እንዳበልክን ነብስኽን ደርቢኽን ተጨማሊቕክን ለመንቲ መሲልክን ገለ እዮም ዝጽበዩ። ሓቀይ? ንስኽን ብግምጣሉ ግን ይብለክን ኣለኹ። ብግምጣሉ ግን ነብስኽን ሓፍ ኣቢልክን ሓመድክን ነጊፍክን ነብስኽን ሓፍ ኣቢልክን እንታይ ክትገብራ ኣለክን? ብልጭልጭ ክትብላ ኣለክን ማለት እዩ። ዋላ ካልእ ተዘይገበርክን ይብለክን ኣለኹ። ነብስኽን ኣልዒልክን ግን ብርቕርቕ ክትብላ ኣለክን ማለት እዩ። እዚ ግን ካብ ሓቂ ካብ ውሽጢ ክኸውን ኣለዎ፣ ኖት ብደገ። ናይ ብሓቂ ካብ ውሽጢ ሰላምክን ኣዊጅክን ንስኽን ከምታ ልክዕ ዝገደፉኽን ዘይኮንክን ካብኡ ንላዕሊ ኣብረቕሪቕክን ህይወትክን ኣማዕቢልክን ተማሂርክን ኣብ ጽቡቕ ደረጃ በጺሕክን ተሪኦምኽን ካብኡ ዝዓቢ ሕነ ምፍዳይ የለን ኣሕዋት። ኣነ ብለኩም ኣሎ፣ ወላ እቶም I like him ትብልዎም ሰባት ካብዚኦም ከይወጻኹም ክትዓብዩ ትኽእሉ ኢኹም። ክትዓብዩ ትኽእሉ ኢኹም። ምስ ብዙሕ ሰብ ኮንታክት ተለኩም ህይወትኩም ኣይልወጥን። ኣነ ምስክር። ምስ ብዙሕ ሰብ ናይ ቴሌፎን ምቅያር፣ ምሕዝነት፣ ገለ እንተለኩም ኣይትልወጡን ኢኹም። ካብ ሰብ እንተጠፊእኩም ኢኹም ትዕወቱ። ኣነ ሓንቲ ኣብነት እየ። ካብ ሰብ ጥፍኡ፣ ሰርች ግበሩ። ኣብዚ ዓለም ብዙሕ ዓይነት ነገር እዩ ብሚድያ ዝስራሕ። ብዙሕ ዓይነት ነገር ክትገብር ትኽእል ኢኻ ኣብዚ ምድሪ። ካብ ሰብ ከይጠፋእካ ወይ ከዓ ምስጢርካ ከይዓቀብካ ወይ ከዓ ናይ ገዛእ ርእስኻ መንግስቲ፣ ናይ ገዛእ ርእስኻ ወናኒ ከይኮንካ ኣይክትዕወትን ኢኻ። ኣብ ቲክቶክ ዕድሜኹም ክውዳእ እዩ። ብኡ ኣቢልና ኸዓ ንዓድና ኸዓ ብኸምዚ፣ በቃ ብኸምዚ ክንጠፍእ ኢና ማለት እዩ። ስለዚ ኣሕዋተይ ስለ ዝፈተኹሞም ምስ ሰባት ኣይትኹኑ። Of course, thank you so much ስለ ዝነበረና ግዜ፣ ግን እቲ ናተይ ናትኩምን ኤነርጂ ማች ስለ ዘይገብር ባውንድሪኹም ኖ ምባል በቃ ብዘይ ዝኾነ ኤክስፕሌን ኖ ምባል ልመዱ። እዚኦም መብዛሕትኦም ገንዘብ ተዋፂኡ ዘሎ 20% ይቆርፅ እዩ ሳሚ ሓወይ። ነተን 20% ኣቢሎም ኣይተዛረበን። እሱ ድማ ሸፊኑ ኣሎ። እቲ ቀሽስ ሸፊኑ ኣሎ። ኖ፣ ኖ፣ ጸገም የለን፣ ናቶም ደኣ እሞ ገለ ገለ ኢሉሲ ኣስቅጥ ኣቢሉ። በዓል እዚኣ ሃሩ ትበሃል በላ፣ ካልእ በሎ፣ ኩሎም ኣብኦም ዝተዋጸ ገንዘብ ኩላ ቆርጢማቶ እያ። ብጣዕሚ እዩ ደሕዝን። ንሓደ ዝተጸገመ ሓውኻ፣ ኣብ ሽግር ንዘሎ ሓውኻ፣ ሓዉ ክትበልዕ ደም ደም ምብላዕ ይበሃል፣ ሓቂ ዘረባ። ስለዚ ምስኦም ይካታ ተደለየ ሰብኣይ እንድሕር ኮይኑ፣ ምስኦም ገንዘብ ናይ ጊፍት ዶ ናይ ገለ መለ ደዋጽኡ፣ ኣብኡ ከይዱ ይጸባጸብ ምስኦም። ተወዲኣ። ይጸባጸብ ምስኦም። ኣብዚ መጺኡ ግን ብሰላም ዝሰርሕ 4 ዓመት ሙሉእ ህዝቢ ዳባት ዝሓገዘ ሰብ ኣይክእልን እዩ፣ መሰልም የብሉ። ምስኡ ክዳፈር ኣይክእል። ማለት ምስኡ ክዳፈርሲ ከይሓስብ። ኣነ ግልጽ ገይረ ይነግሮ። ምስ ሃብታም ክዳፈር ኢሉ ከይፍትን። ስነ ምግባር ይሓልፍ። በቃ ተወዲኣ። ኣብ ኢትዮጵያ ኢኻ ትነብር።